ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ክቡራት ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ሎሚ ሰንበት 10 መስከረም ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ ምሳኹም ጸንሕን ንምክትታልኩም ብኽብሪ ዝዕድምን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ፕረዚደንት ኢሳያስ ኣፈወርቂ ናብ ንጉስ ሞሮኮ መሓመድ ሻድሻይ ናይ ሓዘን መልእኽቲ ሰዲዱ። ኣዛዚ ፖሊስ ዞባ ደቡብ ኣብ ምሕያል ዝምድናታት ፖሊስን ሕብረተሰብን ዘተኮረ ርክባት ምስ ህዝቢ ኣካይዱ። ኣብ ንኡስ ዞባ ከረን ሰፊሕ ወፈራታት ምዕቃብ ሓመድን ማይን ይሰላሰል ኣሎ። ኣብ ዜናታት ወጻኢ፣ መንግስቲ ሞሮኮ ብምንቅጥቃጥ ምድሪ ብዝወረደ ከቢድ ሰብኣዊ ክሳራ ናይ ሰለስተ መዓልታት ሓዘን ኣዊጁ። ፈረንሳ ኣብ ልዕሊ ሃገሩ ወተሃደራዊ ስጉምቲ ንምክያድ ትንቀሳቐስ ከም ዘላ መንግስቲ ኒጀር ከሲሱ። ሓይልታት ሶርያን ሩስያን ብዘካየዱ ሓበራዊ ስርሒታት ብውሕዱ 100 ሽበራውያን ከም ተቐትሉ ተገሊጹ። ዝርዝር ዜና። ፕረዚደንት ኢሳያስ ኣፈወርቂ ናብ ንጉስ ሞሮኮ መሓመድ ሻድሻይ ናይ ሓዘን መልእኽቲ ሰዲዱ። ፕረዚደንት ኢሳያስ ሎሚ 10 መስከረም ኣብ ዝሰደዶ መልእኽቲ፣ ንሳዕቤናት ናይቲ ኣብ ዝተፈላለየ ከባቢታት ንግስነት ሞሮኮ ዝተኸስተን ዛጊድ ህይወት ልዕሊ 2000 ሰባት ዝቐዘፈን ኣሽሓት ዘቑሰለን ሓያል ምንቅጥቃጥ ምድሪ ብዓሚቕ ሓዘን ተኸታቲልናዮ ድሕሪ ምባል፣ ኣብዚ ከቢድ እዋን ህዝብን መንግስትን ኤርትራ ኣብ ጎኒ ሞሮኮን ሓው ህዝባን ደው ከም ዝብሉ ኣረጋጊጹ። ፕረዚደንት ኢሳያስ ኣስዒቡ፣ ንስድራ ናይቶም ህይወቶም ዝሰኣኑ ጽንዓት፣ ነቶም ኣካላዊ ጉድኣት ዝወረዶም ድማ ቅልጡፍ ሕውየትን ምሉእ ጥዕናን ድሕሪ ምምናይ፣ ንንግስነት ሞሮኮን ሓው ህዝባን ርግኣትን ድሕነትን ተመንዩ። ናብ 9 መስከረም ኣብ ዝወግሐ ለይቲ ኣብ ሞሮኮ ብዘጋጠመ 6.8 ሬክተር ዝተዓቀነ ምንቅጥቃጥ ምድሪ ዛጊድ 210፣ ይቕሬታ፣ ዛጊድ 2012 ሰባት ክመቱ ከለዉ፣ ኣስታት 2060 ከም ዝቖሰሉ መንግስቲ ኣብ ዘውጽኦ ወግዓዊ ጸብጻብ ኣፍሊጡ። ናብ ካልእ ዜና ምስ ንሰግር፣ ኣዛዚ ፖሊስ ዞባ ደቡብ ኮሎኔል ዘሚካኤል ተኽሊ ኣብ ምሕያል ዝምድናታት ህዝብን ፖሊስን ዘተኮረ ርክባት ካብ 30 ነሓሰ ክሳብ 8 መስከረም ኣብ ንኡስ ዞባታት ዓዲ ዃላ፣ ድባርዋን ሰገነይትን ኣካይዱ። ፖሊስ ብዘይ ደገፍ ህዝቢ ኣድማዒ ስራሕ ክዓምም ከም ዘይክእል ዝገለጸ ኮሎኔል ዘሚካኤል ተኽልያ፣ ፖሊስ ንህዝቢ ብቕንዕና ምስ ዘገልግል፣ ህዝቢ ድማ ምስ ፖሊስ ብትግሃት ምስ ዝተሓባበር፣ ጸጥታዊ ውሕስነት ብቐሊሉ ከም ዝረጋገጽ ኣነጺሩ። ኣብ ቀዳማይ መንፈቅ 2023 በብንኡስ ዞብኡ ናይ ዝተመዝገበ ገበናትን በደላትን ጸብጻብ ድሕሪ ምቕራብ ድማ፣ ጠፊኡ ዝተረኽበ ንብረት ናብ መደበር ፖሊስ ምርካብ ከም ባህሊ እናሰረጸ ከም ዝመጸ፣ ሕጋዊ መስርሕ ተኸቲሉ ድማ ንዋናታቱን ንዘረከቡን ከም ተዋህበ ኮሎኔል ዘሚካኤል ኣብሪሁ። ተሳተፍቲ ብወገኖም ናብ መንእሰያት ዝቐንዐ ፍሉይ ጎስጓሳት ክውደብ፣ ጠፊኡ ዝተረኽበ ንብረት ናብ ፖሊስ ምርካብ ብዝለዓለ ክተባባዕ፣ ከምኡ እውን መደባት ፖሊስን ህዝብን ኣብ ማዕከናት ዜና ክሕይል ዝብሉ ርእይቶታትን ለበዋታትን ኣቕሪቦም። ኣመሓደርቲ ናይተን ንኡስ ዞባታት ብወገኖም ህዝብን ፖሊስን ዘይነጻጸሉ ኣካላት ስለ ዝኾኑ፣ ነፍሲ ወከፍ ዜጋ ብሕግን ስነ ምግባርን ክመላለስ ኣተሓሳሲቦም። ተመሳሳሊ ርክባት ኣቐዲሙ ኣብ ንኡስ ዞባታት መንደፈራን ደቀምሓረን ተኻይዱ ነይሩ እዩ። ኣብ ንኡስ ዞባ ከረን ነበርቲ ምምሕዳራት ከባቢ፣ ሰራሕተኛታት ትካላት መንግስትን ማሕበራት ገድልን ዝተሳተፍዎ ዘለዉ ሰፊሕ ወፈራታት ምዕቃብ ሓመድን ማይን ይሰላሰል ኣሎ። እቲ ብቐንዱ ኣብ ምፍዋስ ማይ ኩዖታት፣ ምክልኻል ፍግረ መሬትን ምግራብን ዘተኮረ ስራሕ ኣብ ዝተጸንዐን ዝተኸለለን ቦታታት፣ ከምኡ እውን ኣብ ቀንዲ ጎደናታት ከተማ ከረን እዩ ዝካየድ ዘሎ። ኣብ ቤት ጽሕፈት ሕርሻ ንኡስ ዞባ ከረን ክኢላ ምዕቃብ ሓመድን ማይን ልምዓት መስኖን መሃንድስ ኢሳያስ ርእሶም ኣብ ዝሃቦ ሓበሬታ፣ ወፋሩ ኣብ ምስራሕን ምጽጋንን ዛላታትን ከትርታትን፣ ከምኡ እውን ምኹዓት ጎዳጉድን ምትካል ፈልስታትን ውጽኢታዊ ስራሕ ይዓሙ ከም ዘለዉ ብምጥቃስ፣ ዛጊድ ልዕሊ 15,000 ፈልስታት ክትከል ከሎ፣ ልዕሊ 123,000 ዛላታት ከም ተሰርሐን ከም ተጸገነን ገሊጹ። ምኽላል ሕሩም ሕዛእቲ ንምስሳን ባህርያዊ ጸጋታትን ምርጋእ ከባብን ሓጋዚ ምዃኑ ዘነጸረ መሃንድስ ኢሳያስ፣ ዝትከል ፈልስታት ብጥሪት ከይብላዕን ነባራት ኣግራብ ከይቁረጹን ሕብረተሰብ ምስ ምምሕዳራት ብምትሕብባር ግቡእ ሓለዋ ክንክንን ክገብር ተላብዩ። ግዝያዊ ሓላፊ ቤት ጽሕፈት ሕርሻ ንኡስ ዞባ ከረን ኣቶ የዚድ ዓብደል ብወገኑ፣ እቲ ካብ ወርሒ ሓምለ ዝጀመረ ወፈራታት ብክኢላታት ሕርሻ እናተመርሐ ኣብ ኩለን ምምሕዳራት ከባቢ ብልዑል ተሳትፎ ይትግበር ከም ዘሎ ሓቢሩ። ኣብ ዝሓለፈ ሰሙን ብምትሕብባር ኤርትራውያን ክኢላታት ሕክምና ዓይንን ጉጅለ ሓካይም ሂማልያ ካትራክት ፕሮጀክትን ኣብ መወከሲ ሆስፒታል ብርሃን ዓይኒ ክካየድ ዝጸንሐ ነጻ መጥባሕቲ ሓበላን ምስጋር ኮርንያን ትማሊ 9 መስከረም ተዛዚሙ። ጋዜጠኛ ዳንኤል ወልዱ መልክዕ ጸብጻብ ዘዳሎ ትሕዝቶ ያዕቆብ ገብረትንሳኤ ከቕርቦ እዩ። መወከሲ ሆስፒታል ብርሃን ዓይኒ ምስ ጉጅለ ሓኻይም ሂማልያ ካታራክት ፕሮጀክት ብምትሕብባር ካብ 3 መስከረም ከካይዶ ዝቐነየ መጥባሕቲ ሓበላ ዓይንን ምስጋር ኮርንያን ተዛዚሙ። ኣብ መወከሲ ሆስፒታል ብርሃን ዓይኒ ሓላፊ ጥዕናዊ ኣገልግሎት ነርስ ገረዝግሄር ሃይለ ንኤሪና ኣብ ዝሃቦ ሓበሬታ፣ በቲ ንሰሙን ዝቐጸለ መደብ ኣስታት 1100 ናይ ሓበላ፣ ሓሙሽተ ድማ ናይ ምስጋር ኮርንያ መጥባሕቲ ከም እተኻየደ ገሊጹ። ብምትሕብባር ናይ ሂማላያን ናይ ውሽጢ ሃገርን ሓካይም ክግበር ዝቐነየ መጥባሕቲ ሕክምና ብጣዕሚ ዕዉት ነይሩ። እቲ ዝተደለየ ሽቶ እውን ተሃሪሙ። እቲ ዕላማና ዝነበረ 1000 ካብኡ ንላዕሊ እዩ ዝብል ነይሩ። ሕጂ ክሳብ ሕጂ በጺሕናዮ ዘለና 1085 በጺሕና ኣለና። ኣብዚ እቲ ዝተገብረ መጥባሕቲ ኣዝዩ ዕዉት እዩ ነይሩ። ካብዚ ሎሚ ተገይሩ ዘሎ ቁጽሪ ንላዕሊ ይግበር እዩ ብናይ ውሽጢ ሃገር ሓካይም። ሕጂ እቲ ብዓብዩ ግን እንታይ ምስቲ ተመክሮ ምስዞም ናህና ናይ ሬዚደንስ ተምሃሮ ዘለዉና ሓካይምን ምስቶም ሓካይምና ገዳይም ምሳና ዘለዉን ናይ ተመክሮ ምልውዋጥ እቲ ብቐንዱ ንሕና ክስታይ ዝገበርናዮ እቲ ከም ብልጫ ዝረኣናዮ። ብርክት ዝበሉ ህጻናት እውን ናይ ምስትኽኻል ዓይኒ መጥባሕቲ ከም እተኻየደሎም ነርስ ገረዝግሄር ብተወሳኺ ኣብሪሁ። 12 ኣባላት ንዝርከቦ ጉጅለ ሓኻይም ሂማልያ ካታራክት ፕሮጀክት ጠርኒፉ ዝመጸ ዶክተር መንግስ ባይሩ፣ ክካየድ ዝቐነየ መጥባሕቲ ሳላ ውሁድ ኣብቲ ስራሕ ዝተሳተፉ ኣካላት ዕዉት ምንባሩ ሓቢሩ። መጥባሕቲ ብጣዕሚ ዕዉት ነይሩ። ኣድላይነት ናይ በብእዋኑ መጺኻ መዞም ኣብዚ ዘለዉ ሰብ ሞያታት ኣሕዋትና ሓቢርካ ናይ ምስራሕ መዓት ብዙሕ ለውጢ ከም ዘምጽእ ኣጸቢቑ ጎሊሑ ኣሎ ማለት እዩ። ዶክተር መንግስ ኣስዒቡ፣ በብእዋኑ እናመጹ መጥባሕቲ ዓይኒ ንምክያድ ከምኡውን ንተምሃሮ ኮሌጅ ንምስትምሃርን ቴክኖሎጂ ንምስግጋርን ምስ ሚኒስትሪ ጥዕናን ኮሌጅ ሕክምናን ስነ ፍልጠት ጥዕናን ኦሮታን ን5 ዓመታት ተፈራሪሞም ከም ዘለዉ ኣብሪሁ። ምስ ኦሮታ ኮሌጅን ምስ ሚኒስትሪ ጥዕናን ክንዘራረብ ንነዊሕ ግዜ ክንዘራረብ ጸኒሕና። ሕጂ ናይ 5 ዓመት ሜሞራንዱም ኦፍ ኣንደርስታንዲንግ ተፈራሪምና ኣለና። እሱ ኸኣ እንታይ እዩ? ኣብ ሰለስተ ሜዳታት ሓቢርና ንኽንሰርሕ፣ ንኽንሳተፍ ማለት እዩ። እቲ ሓንቲ ከምዚ ንገብሮ ዘለና እዚ ኣውትሪች፣ በብእዋኑ መጺኻ ዝተፈላለዩ ዓይነት ክእለታት ዘለዎም ሰባት ሒዝካ መጺኻ ጎስጓስ ምግባር ማለት እዩ። ሕጂ ነቲ ኣብዚ ዝገብርዎ እዞም ሓኻይምናሲ ንዕኡ ተወሳኺ እዩ እምበር ንዕኡ ዝትክእ ኣይኮነን። ካልኣይ ከኣ ኣብዚ የፍርዩ ኣለዉ እዞም ኣሕዋትና። ኣብዚ ኦፍታልሞሎጂስትሲ ኣብዚ ዝፈረዩን ዝፈርዩን ኣለዉ። ዝሓለፈ ዓመት ተጀሚሩ ሓደ ሰለስተ በላሕቲ ዝኾና ሬዚደንትስ ኣለዉ። ምሳና ክሳተፉ ቀንዮም። ብጣዕሚ እዮም እንታይ ዝበሃል ዝገብሩኻ፣ ዝምስጡኻ። ዝያዳ ኸኣ ሕጂ ክውሰኽ እዩ። ሳልሰይቲ ኸኣ ኣቑሑት ዘሎ ናይ ሕክምናሲ በብእዋኑ ክሕደስ ኣለዎ። ሕጂ ብኡ መሰረት ከኣ እንታይ እንታይ የድሊ መጺናን መዞም ኣሕዋትና ሓቢርና እቲ ጋፕ ኣናሊሲስ ጌርና እንታይ እንታይ ከም ዘድሊ ምስ ወሰንና ንኽንምልኦ ከኣ ተሰማሚዕና ኣለና ማለት እዩ። ኣብ መወከሲ ሆስፒታል ብርሃን ዓይኒ ሓላፊ ጥዕናዊ ኣገልግሎት ነርስ ገረዝግሄር ሃይለ ኣብ መወዳእታ ንኣባላት ሂማልያ ካታራክት ፕሮጀክት ስለቲ ዝገበሮ ኣበርክቶ ብምምስጋን፣ ዜጋታት ጥዕና ኣዒንቶም ንምፍላጥ ብውሕዱ ኣብ ሸሽዱሽተ ወርሒ ሕክምናዊ ምርመራ ከካይዱ መኺሩ። ዓይኒ ብውሕዱ ኣብ ሸሽዱሽተ ወርሒ እናመጻኻ ኣብ ሆስፒታል ዓይኒ ቸክ ክግበር ክኽእል ዘለዎ ነገር እዩ። ብፍላይ ምስ ተወሳኺ ሕማማት፣ ምስዞም ሕዱር ሕማማት ዘለዎ ሰብ ኣብ 6 ወርሒ እንተወሓደ መጺኡ ኣብ ሆስፒታል ብርሃን ዓይኒ መርመራ ክገብር ክኽእል ኣለዎ። ኣብ ከምዚ ደረጃ በጺሑ ኣብ ሕክምና ምስ በጻሕካ ዘሎ እቲ ውጽኢት ግን ካብቲ ዝነበረቶ ትጎድል እምበር፣ ሙሉእ ብሙሉእ ከምቲ ዝነበረቶ ክትመጽእ ኣይትኽእልን እያ። ስለዚ ናይ ዓይኒ ሕክምና ኩሉ ግዜ ክፉት እዩ። ኩሉ ግዜ ክፉት ስለ ዝኾነ ኣብ ዝኾነ ግዜ እናመጸ ሰብ ዝኾነ ናይ ዓይኒ ምርመራ ክገብር ክኽእል ኣለዎ። ዓይኒ ብመሳርሒታት ሕክምና ኣጉሊሑ ብዘርኢ መሳርሒታት ሕክምና እያ ትረአ። እቲ ዝኸፍአ ነገር ኣብዚ ዓድና ዘሎ ግን እንታይ እዩ? ብባህላውያን ሓካይም እሞ ብዓይኖም ሪኦም ጸጸር ክነውፅእ፣ ሑፃ ክነውፅእ፣ እሾኽ ክነውፅእ እናበሉ ዝገብሮ ዘሎ ጉድኣታት ብዙሕ እዩ ዘጋጥመና ከምዚ። ስለዚ ዓይኒ ካብ ጽንጽያ ክሳብ ጸጸር ክሳብ እቲ ዝዓበየ ነገር ኣብ ዝኣትወላ ግዜ እንዳ ዓይኒ መፅያ ብመሳርሒ ክትወፅእ ከላ ጥራይ እያ እታ ዝዓበየት። ቦርድ ሃማድ ንዞባ ሰረጀቓ ዋሕስ ልምዓትና ህላወና ብዝብል ቴማ ትማሊ 9 መስከረም ራብዓይ ጉባኤ ኣቃኒዑ። ሓላፊት ሃማድ ኣብቲ ንኡስ ዞባ ወይዘሮ ትኻ ጎይቶም ኣብ ዘስምዓቶ ቃል፣ ኤርትራውያን ደቂ ኣንስትዮ ብብድሆታት ዝተሰሓላን ነዊሕ ዘኹርዕን ፖለቲካዊ ተመክሮ ዝውንናን ምዃነን ብምጥቃስ፣ እዚ ክብርታት እዚ ናብ ሓደስቲ ወለዶታት ብዝግባእ ንኽሰጋገር ኣባላት ብንቕሓት ክነጥፋ ተላብያ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለ ማርያም ገብረ መስቀል ብግዲኡ፣ ተሳትፎ ደቂ ኣንስትዮ ኣብ ኩሉ መዳያት ክብ ክብል ዝካየድ ጻዕሪ ንማሕበር ወይ እውን ንውሱናት ኣካላት ጥራይ ዝግደፍ ስለ ዘይኮነ፣ ኩሎም ኣካላት መንግስትን ሕብረተሰብን ተሳታፍነቶም ክዕዝዙ ጸዊዑ። ሓላፊት ቦርድ ሃማደ ንኡስ ዞባ ሰረጀቓ ወይዘሮ ሂማን ተስፋ ገርግስ ኣብ ዘቕረበቶ ጸብጻብ፣ ኣብ ምውዳብ ሓደስቲ ኣባላት ብፍላይ ድማ ኣብ መንእሰያት ብምትኳር ኣድማዒ ንጥፈታት ከም ተሰላሰለ ብምግላጽ፣ ኣብዚ ናይ ምውራስን ምትኻእን መድረኽ ዝበለጸ ውጽኢታዊ ስራሕ ንምዕማም ሓላፍነት ተሰኪሙ ይሰርሕ ከም ዘሎ ኣነጺራ። ሓላፊት ፖለቲካን ውድባን ጉዳያት ሃማደ ዞባ ማእከል ወይዘሮ ሰሎሜ ገብረስላሴ ድማ፣ ንቕጥዕታት ምርጫ ከምኡ እውን ውሽጣዊ ሕጋጋት ቦርድ ንኡስ ዞባታትን ከተማን ዝምልከት መብርሂ ሂባ። ጉባኤኛታት ድሕሪ ዘካየድኦ ዘተ ሸሞንተ ዝኣባላታ ሓዳስ ቦርድ መሪጸን። ኣብ መወዳእታ ሓላፊት ሃማደ ዞባ ማእከል ወይዘሮ ኣለም በላይ ኣባላት ቦርድ ንዝነበራ ስለቲ ውፉይ ስርሐን ብምምጓስ ንዝተመርጻ ሓደስቲ ሰናይ ናይ ስራሕ ግዜ ተመንያ። ኣብ መወዳእታ ንምምሕዳር ንኡስ ዞባ ሰረጀቓን ኣብ ስራሕ ንዝጸንሓ ኣባላት ቦርድን ናይ ምስጋና ወረቐት ተዓዲሉ። ኣብ ዞባ ደቡብ ካብ 29 ነሓሰ ክሳብ 5 መስከረም ስልጠናን ምሕደራን መሪሕነትን ዝቐሰሙ ካብ 12 ንኡስ ዞባታት ዝተዋጽኡ 77 ደቂ ኣንስትዮ ዝርከብኦም 171 መንእሰያት ብ5 መስከረም ተመሪቖም። እቲ ስልጠና ኣምራት ምሕደራን መሪሕነትን፣ ፖለቲካዊ መሪሕነት፣ መሪሕነትን ምሕደራን፣ ብግብራዊ ተመክሮ፣ ስነ ልቦናን መሪሕነትን፣ ምብሃልን መሪሕነትን፣ ውዳብን መሪሕነትን ከምኡ እውን መሰረታዊ መትከላት ሕግን መሪሕነትን ዘጠቓለለ ምንባሩ ሓላፊ ሃማመተ ዞባ ደቡብ መንእሰይ ግርማይ ገብሩ ገሊጾም። ኣቦ ወንበር ሃማመተ ኣቶ ሳልሕ ኣሕመዲን ብወገኑ፣ ምሕያል ኣካያዲት ኣካል መንእሰያት እቲ ቀንዲ ክስርሓሉ ዝግብኦ ንጥፈት ምዃኑ ብምጥቃስ፣ 90 ሚእታዊት ምዝጉባት ኣባላት ማሕበር ተምሃሮ ምስ ምዃኖም፣ ጽልዋ መሰታ ድማ ሓያል ስለ ዝኾነ፣ ሰልጠንቲ ንመማህርቶምን ከባቢኦምን ብእወታ ክጸልዉ ኣተሓሳሲቦም። ኣብ መዛዘሚ ወኪል ኣመሓዳሪ ዞባ ደቡብ ኣቶ ተኬ ተወልደ፣ ሃማመተ ዓቕምታት መንእሰያት ንምምዕባል ንዘካየዶ ዘሎ ንጥፈታት ብምምጓስ፣ ሰልጠንቲ ዝቐሰሞ ስልጠና መበገሲ ምዃኑ ተገንዚቦም፣ ብውልቃዊ ጻዕሪ ክዕምቕዎ ተላብዩ። ኣብ ንኡስ ዞባ ኣቑርደት ተመሓላለፍቲ ሕማማት ብሓፈሻ ዓሶን ውጽኣትን ድማ ብፍላይ ንምቁጽጻር ጥዕናዊ ኣስተምህሮ ይወሃብ ኣሎ። ሓላፊ ጎስጓስን ሓበሬታን ኣገልግሎት ጥዕና ኣቶ ዓብደልቃድር ሕጃይ፣ ነፍሲ ወከፍ ዜጋ ኣፍልጥኡ ኣብ ተመሓላለፍቲ ሕማማት ብምዕባይ ከባቢኡ ብጽሬት ክሕዝን ጠንቅታት ከወግድን ተላብዩ። ምልክታት ሕማም ዓሶ ምስ ዝረኣዩ፣ ዝኾነ ሰብ ብቕልጡፍ ኣብ ከባቢኡ ናብ ዝርከብ ትካል ጥዕና ክምርመርን ንዝወሃቦ ሞያዊ ምኽሪ ብዝግባእ ከተግብርን ድማ ኣዘኻኺሩ። ሓላፊት ህዝባዊ ጥዕና መንእሰይ ሚካል ሚካኤል ብወገና፣ ኣመሓደርቲ ከባቢ ብፍላይ ብክኢላታት ጥዕና ንዝወሃብ ሓበሬታን ኣስተምህሮን ምስ ነበርቲ ተዋሂዶም ከተግብሩ ጸዊዓ። ክኢላ ህዝባዊ ጥዕና መንእሰይ ፍረወይኒ ሳህለ ድማ፣ ኣብ ዝተፈላለየ ከባቢታት ዝረአ ዕቋር ማይ ክድፈንን ጽሬት ከባቢ ክዝውተርን ኣዘኻኺራ። ዜና መስዋእቲ። ኣብ ምምሕዳር ዞባ ደቡብ ኣመሓዳሪ ንኡስ ዞባ ማይ ዓይኒ ዝነበረ ገዲም ተጋዳላይ ኮሎኔል ግርማይ ቀለታ ተኽለሰንበት ብዝሓደሮ ሕማም ትማሊ 9 መስከረም ኣብ መበል 69 ዓመት ዕድሚኡ ተሰዊኡ። ኣብ ወርሒ ነሓሰ 1973 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ግርማይ ቀለታ፣ ኣብ እዋን ሓርነታዊ ቃልሲ ኣብ ተዋጋኢ ሰራዊት ካብ ተራ ክሳብ ኣዛዚ በጠሎዱ ኮይኑ ንህዝቡን ሃገሩን ብትብዓትን ተወፋይነትን ኣቃሊሱ ዘቃለሰ፣ ድሕሪ ናጽነት ድማ ኣብ ሚኒስትሪ ምክልኻል ክሳብ ኣዛዚ ብርጌድ ኮይኑ ከገልግል ድሕሪ ምጽናሕ፣ ኣብ ወርሒ መጋቢት 2003 ናብ ሚኒስትሪ ዞባዊ ምምሕዳራት ተቐይሩ፣ ኣብ ምምሕዳር ዞባታት ጋሽ ባርካን ደቡብን ከም ኣመሓዳሪ ንኡስ ዞባ ኮይኑ ተመዲቡ ዘገልገለ ውፉይ ሓርበኛ እዩ። ገዲም ተጋዳላይ ኮሎኔል ግርማይ ቀለታ በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ ሰንበት 10 መስከረም ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ምምሕዳር ዞባ ደቡብ ብመስዋእቲ ገዲም ኣባሉ ኮሎኔል ግርማይ ቀለታ ተኽለሰንበት ዝተሰምዖ ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ዝኸበርኩም ተዓዘብቲ፣ ድሕሪ እዚ ሓጻር መሰጋገሪ ናብ ግዳማዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። መንግስቲ ሞሮኮ ድሕሪ እቲ ናብ 9 መስከረም ኣብ ዝወግሐ ለይቲ ዘጋጠመ ከቢድ ሰብኣውን ንዋታውን ክሳራ ዘውረደ ምንቅጥቃጥ ምድሪ፣ ካብ 10 መስከረም ዝጅምር ናይ ሰለስተ መዓልታት ሓዘንን ባንዴራ ፍርቂ ክትከልን ኣዊጁ። እቲ መንግስቲ ዝካየድ ዘሎ ስርሒት ምድሓን ህይወት ክሕይል ብምእዛዝ፣ ሃገራት ዝገብሮ ደገፍ ከዛይዳ ጸዊዑ ኣሎ። ብሰንኪ እቲ ተፈጥሮኣዊ ሓደጋ ናይ ዝሞቱ ሰባት ቁጽሪ ልዕሊ 2100 ከም ዝበጽሐ እዮም ወግዓውያን ጸብጻባት ዝሕብሩ ዘለዉ። ልዕሊ 2400 ካልኦት ቆሲሎም ብምህላዎምን ብፍርስራስ ህንጻታት ዝተደበዩ ከም ዘለዉን ይግለጽ ስለ ዘሎ፣ ቁጽሪ ምዉታት ክዛይድ ከም ዝኽእል ተኣሚቱ። በቲ 6.8 ረክተር ዝተዓቀነ ምንቅጥቃጥ ምድሪ፣ ኣብ ደቡባዊ ሞሮኮ ብሓፈሻ ከተማ ማራኬሽ ኣብ ትርከቦ ከባቢታት ድማ ብፍላይ ከቢድ ትሕተ ቅርጻዊ ዕንወት ከም ዝወረደ ተገሊጹ። እዚ ከምዚ ኢሉ እንከሎ፣ ናብ ሎሚ 10 መስከረም ኣብ ዝወግሐ ለይቲ ዝተኸስተ ኣስታት 4 ሬክተር ዝተዓቀነ ድሕረ ምንቅጥቃጣት ኣብ ስርሒት ምድሓን ህይወት ዕንቅፋት ከም ዝፈጠረ ተቓሊሑ። እቲ ቀንዲ ምንቅጥቃጣት ክሳብ ጎረቤት ሃገር ኣልጄርያ ከም ተሰምዐ፣ እንተኾነ ግና ዘውረዶ ጉድኣት ከም ዘየለ ተሓቢሩ። ኣብ ሰሜን ኣፍሪቃዊት ሃገር ሞሮኮ ምንቅጥቃጥ ምድሪ ክኽሰት ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ብመሰረት እቶም ጸብጻባት፣ ኣብ 1755 ኣብ ሊዝበን ፖርቱጋል ብዘጋጠመ 9 ሬክተር ምንቅጥቃጥ፣ ወደባዊት ከተማ ካዛብላንካ ናይ ሞሮኮ ከም ዝዓነወትን ክሳብ 100,000 ሰባት ከም ዝሞቱን ይንገር። ብዘይካዚ ኣብ 1960 ኣብ ሞሮኮ ዘጋጠመ 6 ሬክተር፣ 15,000፣ ኣብ 2004 ብዝተኸስተ 6.4 ሬክተር ድማ ልዕሊ 600 ሰባት ከም ዝሞቱ እውን ይዝከር። ፈረንሳ ኣብ ልዕሊ ሃገሩ ወተሃደራዊ ስጉምቲ ንምክያድ ኣብ ገለ ሃገራት ምዕራብ ኣፍሪቃ ሰራዊትን ኣጽዋርን ከተዋፍር ከም ጀመረት መንግስቲ ኒጀር ትማሊ 9 መስከረም ከሲሱ። መንግስቲ ኒጀር ኣብ መግለጺኡ፣ ፈረንሳ ናብ ቤኒንን ሴኔጋልን ኣይቨሪ ኮስትን ሓድሽ ወተሃደራዊ ኣሃዱን ብርክት ዝበለ ወተሃደራዊ ንዋትን ከም ዝለኣኸት ኣረዲኡ። ነቲ ክሲ ብዝምልከት ብወገን ፈረንሳ ዝተዋህበ መግለጺ እኳ ተዘየለ፣ ኣብ ልዕሊ እቲ ስልጣን ሒዙ ዘሎ መሰጋገሪ መንግስቲ ኒጀር ስጉምቲ ክውሰድ ክደፋፍእ ምጽንሓ ናይ ቀረባ ተዓዘብቲ ይጠቕሱ። መንግስቲ ኒጀር ድሕሪ እቲ ብ26 ሓምለ ዝተኻየደ ዕልዋ ምስ ፈረንሳ ንዝጸንሖ ወተሃደራውን ጸጥታውን ውዕላት ብምስራዝ ኣብ ሃገሩ ኣዋፊራቶ ዘላ ሰራዊት ክስሕቦ ከም ዝወሰነ ይዝከር። ይኹን እምበር፣ ሽበራ ንምቅላስ ብዝብል ምኽንያት ኣብ ኒጀር ልዕሊ 1500 ወተሃደራት ኣዋፊራ ዘላ ፈረንሳ፣ ካብታ ምዕራብ ኣፍሪቃዊት ሃገር ብቐሊሉ ትወጽእ ከም ዘይትመስል እዩ ዝግለጽ ዘሎ። ፈረንሳ ኣብ ምዕራብ ኣፍሪቃ ኣብ ዘጋጥማ ዘሎ ብርቱዕ ተቓውሞታት፣ ካብቲ ዞባ ክትረኽቦ ንዝጸንሐት ጸጋታት ክትከስሮ ከም እትኽእል እዩ ዝሕበር ዘሎ። ቀንዲ ዕላማ እቲ ወፍሪ ጸጋታት ብሓፈሻ፣ ነዳድን ጋዝን ድማ ብፍላይ ንምምዝማዝ ምዃኑ እዩ ክግለጽ ጸኒሑ። ሓይልታት ሶርያን ሩስያን ኣብ ሰሜናዊ ምዕራብ ዞባ ኢድሊብ ከካይዶ ኣብ ዝቐነዩ ሰፊሕ ስርሒታት ብውሕዱ 100 ሽበራውያን ከም ዝቐትሉ ተቓሊሑ። በቲ ስርሒት 80 ካልኦት ከም ዝቖሰሉ፣ ኣብ ልዕሊ እቶም ሽበራውያን ከቢድ ንዋታዊ ክሳራ ከም ዝወረደን ኣዘዝቲ ሰራዊት ሩስያን ሶርያን ሓቢሮም። ሚኒስትሪ ምክልኻል ሶርያ ኣብ ዘውጽኦ መግለጺ፣ ኣንጻርቶም ብሃገራት ምዕራብ ዝድገፉ ዕጡቓት ዝተጀመረ ስርሒት ብዝሰፍሐ መልክዑ ከም ዝቕጽል ኣፍሊጡ ኣሎ። ሶርያን ሩስያን ኣንጻር ሽበራ ዘቐንዐ ሓባራዊ ስርሒት ከካይዳ እዚ ናይ ፈለማ ከም ዘይኮነ ጸብጻባት የረድኡ። ሩስያ ብፍቓድ መንግስቲ ሶርያ ካብ 2015 ኣብታ ሃገር ወተሃደራዊ ወፍሪ ተካይድ ከም ዘላ ዝፍለጥ ኮይኑ፣ እቲ ወፍሪ ኣብ ምምካት ሽበራውያን ጉጅለታት እወታዊ ተራ ይጻወት ከም ዘሎ እዩ መንግስቲ ሶርያ ዝሕብር። ናይ መወዳእታ ዜና። ፕረዚደንት ኣሜሪካ ጆ ባይደን ኣብ ቬትናም ናይ ክልተ መዓልታት ዑደት ንምፍጻም ሎሚ 10 መስከረም ከተማ ሃኖይ ኣትዩ። ፕረዚደንት ባይደን ኣብዚ ክሳብ ጽባሕ ዝቕጽል ዑደቱ ምስ ሰብ መዚ እታ ኤስያዊት ሃገር ተራኺቡ ሓያሎ ስምምዓት ክኽትም ምዃኑ እዩ ዝግለጽ ዘሎ። እንተኾነ ቀንዲ ዕላማ እዚ ዑደት ኣካል ናይቲ ኣሜሪካ ብዞባ ኤስያ ህላዋ ንምውሓስ ከተካይዶ ዝጸንሐት ጽዑቕ ዘመተ ምዃኑ ተንተንቲ ይእምቱ። በዚ ድማ ንምትእትታው ኣሜሪካ ኣብቲ ዞባ ብትሪ ትቃወም ህዝባዊት ሪፓብሊክ ቻይና ንዑደት ፕረዚደንት ባይደን ብዕቱብ ከም እትከታተሎ ይግለጽ። ሃገራት ዞባ ኤስያ ንምትእትታው ኣሜሪካ ሓቢረን ክቃወማያ ህዝባዊት ሪፓብሊክ ቻይና ክትጽውዕ ጸኒሓ። ኣሜሪካ ኣብ ዝተፈላለያ ሃገራት ትገብሮ ዘላ ምትእትታው ቀንዲ ጠንቂ ጸጥታዊ ጸገማት ይኸውን ከም ዘሎ ናይ ቀረባ ተዓዘብቲ ይገልጹ። ዜናታት ንምዝዛም ኣርእስታት ዜና ክደግመልኩም። ፕረዚደንት ኢሳያስ ኣፈወርቂ ናብ ንጉስ ሞሮኮ መሓመድ ሻድሻይ ናይ ሓዘን መልእኽቲ ሰዲዱ። ኣዛዚ ፖሊስ ዞባ ደቡብ ኣብ ምሕያል ዝምድናታት ፖሊስን ሕብረተሰብን ዘተኮረ ርክባት ምስ ህዝቢ ኣካይዱ። ኣብ ንኡስ ዞባ ከረን ሰፊሕ ወፈራታት ምዕቃብ ሓመድን ማይን ይሰላሰል ኣሎ። ኣብ ዜናታት ወጻኢ፣ መንግስቲ ሞሮኮ ብምንቅጥቃጥ ምድሪ ብዝወረደ ከቢድ ሰብኣዊ ክሳራ ናይ ሰለስተ መዓልታት ሓዘን ኣዊጁ። ፈረንሳ ኣብ ልዕሊ ሃገሩ ወተሃደራዊ ስጉምቲ ንምክያድ ትንቀሳቐስ ከም ዘላ መንግስቲ ኒጀር ከሲሱ። ሓይልታት ሶርያን ሩስያን ዘካየድዎ ሓበራዊ ስርሒታት ብውሕዱ 100 ሽበራውያን ከም ተቐትሉ ተገሊጹ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ስዒባ ትቐርብ መደብ ውድድር ታሪኻዊ ፍልጠት ብኡያ ክትከውን ብወገነይ ግን ሰላም።